بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብ ናይ ሎምዓልቲ መደብና ስሕርን ዓይንን ወይ ከዓ ሩቅያ ሸርዕያ ብሓፈሽኡ ዝብል መደብና ሰሙናዊ መደብ እዩ። ሎሚ እውን ከምኡ ሒዝናልኩም ቀሪብና ዘለና ብዛዕባ እቲ ሓቂ ሃይማኖት ወይ እቲ ሓቂ መንገዲ ዝብል እዩ። ምሳና እውን ኣቡ ሓኒፋ ኣሎ። ሰላሙ ዓለይኩም ወራህመቱላሂ ወበረካቱ። ሸኽ ኣቡ ሓኒፋ። وعليكم السلام ورحمة الله تعالى وبركاته. ኣደም ሶን፣ ከመይ ትኾኑ ኣለኹም? ከምኡ ድማ እቶም ክቡራት ተኸታተልትና ልባዊ ሰላምታ የቕርብ። ኣላህ ይሰልመክ። እንኳዕ ደሓን መጻኻ ንብል ብመጀመርታ ኣቡ ሓኒፋ፣ እንሻኣላህ። እንኳዕ ደሓን ኩሉ ግዜ እቲ ትህበና ኣብዚ ኣስተምህሮ፣ ማሻኣላህ፣ ያኒ፣ ብጣዕሚ ኩሉ ሰብ ይከታተሎ እዩ ዘሎ። ኣቡ ሓኒፋ፣ ካብቲ ዝሓለፈ ግዜ ንዘራረበሉ ዝነበርና ሓደ ካብኡ ስለምንታይ እዮም ነዚ እስልምና ዝጻረርዎ ዝብል ኣርእስቲ ሒዝና ነርና። ብዙሕ ምኽንያታት እውን ንገልጽ ነርና ማለት እዩ። ወይ እሳቶም ክጸልኡሉ ዝኽእሉ ወይ ከዓ ዝፈርሕዎ ነገራት እንታይ እዩ ዝብል ሓደ ሓደ ነገራት ጠቒስና ንዛረብ ነርና። እስኪ ሎም መዓልቲ ምናልባት እዚ ሃይማኖት ኢልናዮ ዘለና ወይ እዚ ዲን ንሳቶም ዝፈርሕዎ ዘለዉ፣ ኣብ ልዕሊኦም ጸብለል ከይብል ኩሉ ግዜ ዝከታተልዎ ዘለዉ እንታይ ዲን እዩ እዚ ዝብል ናብቲ እቲ ቁኑዕ መንገዲ ኣየናይ ስለ ዝኾነ እዩ ኢልና ሎም መዓልቲ ክንዘራረበሉ ምእንታን እቲ ቁኑዕ መንገዲ ወይ እቲ ቁኑዕ ሃይማኖት ኢልና መጺና ኣለና ማለት እዩ። ስለዚ እቲ ቁኑዕነት ናይ እስልምና ብኸመይ እዩ ክረጋገጽ ዝኽእል? እስልምና ብመሰረቱ ሕጂ እቲ እስላም ዝብል እንታይ እዩ ትርጉሙ? እስልምና እንታይ ማለት እዩ? እስልምና ሕጂ ዝመጸ ነገር ሓድሽ ድዩ ካብ ረሱል ሰለላሁ ዐለይሂ ወሰለም? ወይስ እቶም ቅድሚኡ ዝነበሩ እውን ሙስሊሚን እዮም ነይሮም? ካብ ቀደም ካብ ኣዳም ዝጀመረ፣ ወዲ ሰብ ካብ ዝፍጠር ዝጀመረ እዩ። ስለዚ ነዚታት ኣጠቓላሊ ምናልባት ክንተናኽፎ ምእንታን ብመጀመርታ እቲ ኢስላም ዝብል ወይ እዚ ቁኑዕ መንገዲ ናብ ኣላህ ዝወስድ ሓደ መንገዲ ኣየናይ እዩ ብዝብል እንተጀመርና ሓየሽ መስለኒ። ባረከላሁ ፊክ። ተፈደል። الحمد لله والصلاة والسلام على رسول الله وعلى آله وصحبه ومن والاه. طبعا እስልምና ማለት ሓደ ሰብ ብምሉእ ድልየቱ ብዘይ ሓደ መገደዲ ነቲ ሕግታት ናይቲ ቁኑዕ ሃይማኖት ኮይኑ ተረኣዩ ክኽተሎ ኣብኡ ኣትዩሲ እዚ ሃይማኖት እዚ ዝብለኒ ንዓይ ብምሉኡ ዝፈትዎ፣ ዝጸልኦ፣ ዝደልዮ፣ ዘይደልዮ ዝኾነ ሕግታት ንዓይ ዝሃበኒ እዚ ሃይማኖት እዚ ኣነ ክኽተሎ ተዳልየ ኣትው ኣለኹ ናብዚ ሃይማኖት እዚ ምባል ማለት እዩ። الاستسلام الكامل لله ولأحكامه، طيب، ولشريعته بمحض الرضا. ሓደ ሰብሲ ብምሉእ ድልየቱ ብኸምኡ እዩ ሓደ ኣስላማ እዩ። ኣስላማ እየ እንዳበለ እንከሎ ሓደ ሓደ ነገራት እንድሕር ደኣ ካብቲ እስልምና ዘገብኦ ነገራት እንተ ደኣ ነጺጉ፣ እዚ ካብ እስልምና ወጽእ ኢሉ ረብል ዓለሚን ስብሓነ ወተዓላ፣ "أفتؤمنون ببعض الكتاب وتكفرون ببعض." ሓደ ሓደ ካብቲ ቃሕ ዝበለኩም፣ ካብቲ ሕግታት ኣብቲ መጨረስታ መጽሓፍ ዘውረድናዮ ዝርከብ ዘሎ ትቕበልዎ፣ ሓደ ሓደ ድማ ትነጽግዎ። እዚ ድማኒ እንታይ እዩ? ክሕደት እዩ ዝበሃል ማለት እዩ። ቃሕ ዝበለካ ካብኡ ወሲድካ፣ እቲ ቃሕ ዘይበለካ ክትነጽጎ፣ እዚ እንታይ ማለት እዩ? ብጠቕላላ ንኹሉ ነፂግካዮ ኣለኻ ማለት እዩ ማለት እዩ። ኢሉ ረቢ ልዓለሚን ስብሓነ ወተዓላ፣ فلا وربك لا يؤمنون حتى يحكموك فيما شجر بينهم ولا يجدوا في أنفسهم حرجا مما قضيت ويسلموا تسليما። እቲ እምነት ዝፅበዮ ዘሎ ካብኣቶም እቲ ፈጣሪ፣ እዞም ሰባት እዚኣቶም ሲ ከማልእዎ ኣይክእሉን እዮም ብፍፁም፣ ክሳብ ነቲ ልኡኽ ናይ ፈጣሪና ናባና ተሰደደ፣ ምስዚ ኩሉ ሕግታት ዝሃበና ማለት እዩ። ንዕኡ ፈራዳይ ዝገብርዎ ኣብ ህይወቶም፣ ንዕኡ ኣብነት ዝገብርዎ ኣብ ህይወቶም፣ በቲ ንሱ ዝሓበሮም እዞም ሰባት እዚኣቶም ተኸቲሎም ክሳብ ዝኸዱ ማንም ካብኡ ካይነፀጉ። ምስዚ ኩሉ ድማ እዚ ኩሉ ሕግታት ንሱ ዝሃቦም ማንም ኣብ ልቦም ብዛዕባኡ ማንም ሕርኽራኽ ከየሕደሩ። እዚኣ ኣይነበረትን ነይራ ተትኸውን፣ እዚኣሲ ከምዚኣ ነይራ ተትኸውን፣ እዚኣስ ከምዚኣ ተወሲኻታ ነይራ ተትኸውን፣ እዚኣስ ከምዚኣ ጎዲላታ ነይራ ተትኸውን ከይበሉ። እቲ ኩሉ ሃይማኖት፣ እቲ ኩሉ ሃይማኖት ማለት ኣብዚ ድማ ሕግታት ማለት እዩ። ኣደምሶን፣ እዚ ኩሉ ሕግታት ዝሃበና እቲ ፈጣሪና ንዓና ዘመልክትን ንጠቕመና ኢሉ ዝሃበና ሲ ኩሉ ማንም ካብኡ ሓንቲ ነገር ካይነፀጉ ኩሉ ተቐቢሎሞ ክቕበልዎ እንከለዉ ድማ ዝኸብዶም ነገር፣ ዘሰክፎም ነገር፣ ዘሳቕዮም ነገር፣ ዝፀልእዎ ነገር፣ ጠይብ፣ ኣብ ልቦም ብዛዕባ ናይዚ ሃይማኖት እዚ ካየሕደሩ ኣብ ልቦም። ጠይብ፣ ولا يجدوا في أنفسهم حرجا مما قضيت ويسلموا تسليما። ሙሉእ ብሙሉኡ ድማ እዞም ሰባት እዚኣቶም ምስ ስምዒቶም፣ ምስ ድልየቶም፣ ምስ ኣእምሮኦም ኣብ ቅድሚኡ ከንበርክኹ እንከለዉ፣ ብቅድሚኡ ተቐቢሎሞ ነዚ፣ እዚ እዩ እቲ ንዓና ጠቓሚ። ንሓንሳብ ሓደ ሓደ ነገራት ኣብቲ ሕግታት ኣለዉ ንስኻ ትፀልኦ፣ ትፀልኦ፣ ትፀልኦ ኢልና ረቢ ልዓለሚን ስብሓነ ወተዓላ፣ كتب عليكم القتال وهو كره لكم። መን ኣሎ፣ እንታይ እዩ ዝበሃል፣ ክዋጋእ ዝደሊ? ኲናት ዝፈቱ መን ኣሎ? መን ኣሎ ክዋጋእ ደሊ? መን ኣሎ መንፈሱ ብቐሊል ከብላ ከጥፍኣ ደሊ? መን ኣሎ? ወላ ሓደ ሰብ። ግን ኣብ ኣሎ ኩነታት እቲ ፈጣሪ፣ ጠይብ፣ ንሓንሳብ እኮ ናይ ወልቃዊ ኣይኮነን ዝሓስብ። እቲ ሃይማኖት ናይ ወልቃዊ ኣይኮነን። ናትካ ናይ በይንኻ፣ ኣብዚ ኣይኮነን ዘሎ እቲ ጠቕሚ፣ እዚ ኣይኮነን ንዓይ ዝሕሸኒ፣ ንዓኻ ናይ ነፍሲ ወከፍ ኣይኮነን እቲ ሕግታት ዝመፅእ ዘሎ። እቲ ሕግታት ዝመፅእ ዘሎ ነቲ ደቂ ሰብ ብምሉኡ። ፈእዚ ንደቂ ሰብ ዘመልክት ሕግታት ክመፅእ እንከሎ ሙምኪን ሓደ ሰብ ዝጉዳእ ክህሉ ክእል እዩ ኣብዚኢታት። ግን ደኣ ኸኒ ንስኻ ከም መጉዳእቲ ኮይኑ ክረኣየካ ክእል እዩ። ጠይብ፣ ከም ተፀላኢ ኮይኑ ክረኣየካ ክእል እዩ። ግን መጨረስትኡ እቲ መኣላት፣ እቲ መጨረስታ ናይዚ ነገር እዚ፣ ጠይብ፣ ንዓኻን ንኩሉ ደቂ ሰብ ኼር ዘለዎ ስለ ዝኾነ፣ ንስኻ በቲ ኣብቲ ፈለማ ትፀልኦ ነገራት ካብኡ ኣይትዕገትን ኢኻ። በቲ ኣብቲ ፈለማ ክብድ ዝብለካ ኣይትዕገትን ኢኻ። በቲ ኣብቲ ፈለማ ነቲ ስምዒትካ ዝፃረር ነገራት ኣሎ እንድሕር ኮይኑ ብቲ ሕግታት፣ ጠይብ፣ ንስኻ ብኡ ተዓጊትካ ነቲ ሃይማኖት ብምሉኡ ሲ፣ ጠይብ፣ ከምዚ ጌርካ ንኽትፈርዶ ኣይግባኣካን እዩ። እዚ ሃይማኖት እዚ ብምሉኡ በዚ ኩሉ ሕግታት መፂኡ ዘሎ ነቲ ጠቕሚ ናይቶም ደቂ ሰብ ተዘይኮይኑ እምበረ ንኻልእ ኣይኮነን። ስለዚ ሲ እዚ ሃይማኖት ንብሎ ዘለና ሰለስተ ነገራት ዝሓዘ ኣብቲ ፈለማ ኣደምሶን። ቅድም ቀዳድም ንዓና እቲ ፈተና ክነሕልፎ ምእንቱ ኢልና ተፈጢርና ዘለና ኣብዚ ዓለም እዚ። ጠይብ፣ እቲ ንዓና ዝጎድእ ኣብ ጉዕዞ ናትና ናብ ክንምለስ እንከለና ማለት እዩ። ንሕና፣ ጠይብ፣ ካብ ገነት ወሪድና ናብዚ ዓለም እዚ ንክንፍተን፣ ድሕሪ ናብኡ ንክንምለስ ኢና ንሕና ንፅዕር ዘለና፣ ንምለስ ዘለና። እዚ ኣይኮነን እቲ መጨረስታ ናይ ጉዕዞ ናይ ወዲ ሰብ ዝትምነዮ። ግን ደኣ ኸኒ እዛ ዓለም እዚኣ ኣይኮነትን። ግን ደኣ ኸኒ እዛ ዓለም እዚኣ መሳገሪት እያ። ንሕና ኣብዛ ዓለም እዚኣ ተቓሊስና፣ ኣብዛ ዓለም እዚኣ ፅዒርና፣ ኣብዛ ዓለም እዚኣ እቲ ዝድለ ዘሎ ፈፂምና፣ ጠይብ፣ ኣብዚ እቲ ጥቕምታት ንዓና ዝጠቕመና ኣብ ዝመፅእ ዘሎ ዓለም ካብዚኢታት ኣኻኺብና፣ ጠይብ፣ ናብኡ ክንምለስ ኢና ንፅዕር ዘለና ማለት እዩ። ኣብዛ መሬት እዚኣ እንከለና፣ ንሕና ኣብዚ ህይወት እዚ እንከለና፣ ጠይብ፣ ክንብሎ፣ ክንቃለሶ ዝግብኣና ዘሎ ዝተፈላለየ ዓይነት ናይ ሓፁራት ወይ ድማ ዕንቅፋት ኣርባዕተ። ቅድም ቀዳድም ሸይጣን፣ እቲ ናተይ ኢሉ ተዓጢቑ ንዓና ክኸብኩረና ካብ ጀና ናብ ጀና ምእታው ወይ ድማ ናብ ጀና ምምላስ። ካልኣይቲ ድማ እዛ ነፍሲ እዚኣ፣ ትትምነዮ፣ ትደልዮ፣ እቲ ናይ ስጋዊ ዘሎ ወይ ድማ ናይ መሬታዊ ዘሎ ስምዒታት ንበሎ ማለት እዩ። ከምኡ ድማ እቲ ፀቕጠት ናይ ናብራ፣ እዛ ዱንያ ንብላ ማለት እዩ። እቲ ናብራኻ ዘምፅኦ ሓደ ሓደ ፀቕጣታት ሓንሳብ ኣብ ምንታይ ከእትወካ ክእል ማለት እዩ? ኣብ ፀበባ። ማዕረ ደፋፊኡ ነቲ ሕግታት ናይ ፈጣሪኻ፣ ጠይብ፣ ከም ትጥሕሶ፣ ከም ትብሎ ገብረካ ክእል ማለት እዩ። ከምኡ ድማ እዛ ዓለም እዚኣ፣ ሕጂ እንታይ ንብል ማለት እዩ? ሸይጣን፣ እታ ነፍስና፣ እቲ ሸሃዋት ናትና ዘሎ ስምዒት፣ ምዛ ናይዛ ዓለም እዚኣ ተቢሎ ዘሎ፣ ተተሓሒዙ ዘሎ፣ ከምኡ ድማ እታ መንፈስ ናትና ብውሽጢ ዘላ። ሕጂ እዛ መንፈስ ናትና ዘላ፣ እታ ነፍሲ ናትና ዘላ፣ ያኒ ትደልዮ ብዙሕ ነገራት፣ ካብኡ ከጋላግለና፣ ካብኡ ከድሕነና እዩ መፂኡ እዚ ሕግታት እዚ ማለት እዩ። ሓደ ሰብ እንተ ደኣ ፋሉል ተገዲፉ ብዘይ ሕግታት ንብር ኣሎ እንድሕር ኮይኑ፣ በጀካ ንቁልቁል ኣፉ ተዘይኮይኑ እምበር፣ ንላዕሊ ገፁ እዚ ሰብ እዚ ክሓኩርን ዝበለፀ ንክኸውን ዘብሎ፣ ያኒ ዝሕግዞ ነገራት ብፍፁም የለን። ፈታ ነፍሲ እቲኣ መን እያ? እንታይ እዩ ዘለዋ? እንታይ እዩ እቲ ድኽመት ናታ ዝፈልጦ እቲ ፈጣሪ? እሞ ካብኣ ከጋላግለና ንዓና ዝሃበና ሕግታት እዩ እዚ። እዚኣ እታ ቀዳመይቲ ነጥቢ ማለት እዩ። ስለዚ ሲ እቲ ሕግታት ኣብ እስልምና መፂኡ ዘሎ፣ እስልምና ክበሃል እንከሎ፣ እዚ ብምሉእ ድልየትካ ክትንበርከኽ ኣብ ቅድሚ ፈጣሪኻ ድልዮ ዘሎ ንስኻ ንክትፍፅም። ግን ንዓኻ ዝዕንቅፈካ፣ ሓደ ካብዚ ንዓኻ ዝዕንቅፈካ እታ ነፍስኻ ትደልዮ ዘለኻ ነገራት ማለት እዩ። ፈዚ እስልምና እዚ ክመፅእ እንከሎ ንምንታይ እዩ መፂኡ? ንዓና ከብለና፣ ከድሕነና፣ ካብቲ ስምዒታት ንዓና ከጥሕለና ዝኽእልን ንዓና ከጥፍኣና ዝኽእል ኢሉ ረብል ዓለሚን ስብሓነ ወተዓላ፣ ወቲኒ ወዘይቱን ወጡሪ ሲኒን ለቀድ ኸለቅና ልኢንሳነ ፊ ኣሕሰኒ ተቅዊም ሱመ ረደድናሁ ኣስፈለ ሳፊሊን። ነቲ ወዲ ሰብ ብዝበለፀ ኣፈጣጥራ ጌርና ፈጢርናዮ። እንታይ እዩ እዚ ኣፈጣጥራ እዚ? ድልየት፣ ዓቕሚ፣ ክእለት፣ ነቲ ደልዮ ዘሎ እቲ ፈጣሪ ንኽፍፅም ዘኽእሎን ዝሕግዞን፣ ያኒ ነገራት ሂብናዮ ኣለና ኣብቲ ተፈጥሮ ናቱ ማለት እዩ። ግን ንሱ እንድሕር ደኣ ነዚኢታት ነዚ ተቓሊስዎ፣ ነዚኢታት እንድሕር ደኣ ነፂግዎ፣ ነዚኢታት እንድሕር ደኣ ሸለል ኢልዎ፣ ነዚኢታት እንድሕር ደኣ ንዒቕዎ፣ እንታይ ክኸውን ማለት እዩ? እዚ ሰብ እዚ፣ ጠይብ፣ ንቁልቁል ኣፉ ክድፋእ እዩ። ثم رددناه أسفل السافلين፣ እዚ ሰብ እዚ ንቁልቁል ኣፉ ተደፊኡ ዝኸፍአ ፍጡር ክኸውን እዩ ማለት እዩ። ስለዚ እታ ቀዳመይቲ ኣስላማይ ማለት፣ ጠይብ፣ ብምሉእ ኣእምሮኻን ብድልየትካን ካይተገደድካ፣ ለኣኑ ተገዲዱ ነዚ ሃይማኖት ዝቕበሎ ፈጣሪ ኣይቅበሎን እዩ ካብኡ። ዝኾነ ወላ ተገዲዱ ጸሎት ዝገበረ፣ ዝሰገደ፣ ዝጾመ፣ ገንዘቡ ዝሃበ፣ እዚታት ኩሉ ወላ ሓንቲ ጠቕሚ የብሉን። ብፍጹም እንተ ደኣ ብድልየቱ ነዚ ነገር ዝደልዮ ዝገብሮ እንተ ደኣ ዘይኮነ ማለት እዩ። ንዓኻ ዘገድደካ ነገር ክህሉ የብሉ። لا إكراه في الدين ኢልና ረብል ዓለሚን ስብሓን፣ ኣብዚ ሃይማኖት እዚ ተገዲዱ ዝኣትዎ ሰብ ክህሉ የብሉን። ወላ ተገዲዱ ዝኣተዎ ሰብ እውን ቅቡል ኣይኮነን፣ ክሳብ እዚ ሰብ እዚ ናተይ ኢሉ እንዳተሓጎሰ ነዚ ሃይማኖት እዚ ዝቕበሎ። እቲ ካልኣይ ድማ እዚ ሕግታት እዚ ንዓና ተዋሂቡና ዘሎ ንጠቕምና እዩ። ኣብ ፈጣሪና ኣብ ሕግታት ኣይኮነን ንዓና ዝፍትነና። እዚ ሕግታትን ከምኡ ድማ እቲ ተግባራት ዝግበር፣ ንዕኡ ከም፣ ያኒ እቲ ጻድቕ ዝኾነ ተግባራት ዝግበር፣ ከም ጾም፣ ከም እቲ ሰላት ንሕና ንሰግዶ፣ እቲ ጽቡቕ ተግባራት ኖ፣ ኩሉ ብምሉኡ ብጠቕላላ ዝሃበና ኣብኡ ኣይኮነን ዘሎ እቲ ፈተና። ብፍጹም ኣብኡ ኣይኮናን ንሕና ንፍተን። እቲ ፈተና ኣብቲ ቀደር እዩ። ማለት ኣብቲ እንዳኸድካ እንከለኻ ኣብ ህይወትካ ዝጓነፈካ ብዙሕ ነገራት፣ ንስኻ ዘይትፈትዎ፣ ንስኻ ገለ፣ እዚ እዩ ዘሎ እቲ ፈተና። ኣብዚ ድማ ንምንታይ እዩ ዝፍትነካ እቲ ፈጣሪ? ንክልተ ነገራት ክርኢ። ቀዳመይቲ፣ ጠይብ፣ እቲ እምነት ናትካ ናይ ግድን ክፍተን ኣለዎ። أفحسب الناس أن يتركوا أن يقولوا آمنا وهم لا يفتنون። ደቂ ሰባት ናጻ ኣነ ኣሚነ እየ፣ ኣማናይ እየ እንዳበለ እንከሎ ሲ ከይተፈተነ ዶ ዝግደፍ መሲልዎ እቲ ወዲ ሰብ? ኖ፣ ኩልማ ንስኻ እቲ እምነት ናትካ ዕሙቕ ዝበለ ይኸውን፣ ኩሉማ እቲ እምነት ናትካ ክብድ ዝበለ ኸውን፣ ኩሉማ እቲ እምነት ናትካ ዝጸፈፈ ኸውን፣ ኩሉማ እቲ ፈተና ንዓኻ ዝጓነፈካ ኣብ ህይወትካ፣ ምሽ ኣብቲ ናይ ትገብሮ ዘለኻ ተግባራትን ንኽእልካ ዘሎ እቲ ፈጣሪ፣ ኖ፣ ኣብቲ ንዓኻ ዝጓነፈካ ነገራት ትፍተኖ። እዚ ድማ እንታይ እዩ ዝርኢ ማለት እዩ? ማዕረ ክንዲ ምንታይ ንስኻ ሓቀኛ ኢኻ ኣብቲ እምነት ንስኻ ተቐቢልካዮ ዘለኻን ሒዝካዮን ዘለኻን፣ ያዕኒ ጨቢጥካ ኣቢልካዮ ዘለኻ፣ ጨቢጥካዮ ዘለኻ እዚ እምነት እዚ። ወኩልማ እቲ ኢማን ናትካ ይውስኽ፣ ኩልማ እቲ ፈተና እንዳበለ ይኸይድ ማለት እዩ። እንዳገደደ ይኸይድ፣ እንዳሓሰመ ይኸይድ እቲ ፈተና ማለት እዩ። ስለዚ ሲ ኢሎም ረሱሉላሂ ሰለላሁ ዐለይሂ ወሰለም፣ أشد الناس بلاء الأنبياء ثم الأمثل فالأمثل። እቲ ዝኸፍአ ወይ ድማ እቲ ዝኸበደ ዓይነት ናይ ፈተና ዘሕልፍዎ ደቂ ሰባት ኣብዛ ዓለም እዚ ናይቶም ኣንብያ እዩ፣ ናይቶም ነቢይን። ከምኡ ድማ ሓደ ሰብ እቲ ፈተና ናቱ ከምቲ ናቶም ቅርብ ዝበለ ይኸውን እንተ ደኣ እቲ ኢማን ናቱ ናብቲ ናታቶም ቅርብ ዝበለ እንድሕር ደኣ ዘለዎ እንድሕር ኮይኑ። ሓደ ሰብ እቲ እምነት ናቱ ኩለማ ዝበዝሐ ይኸውን፣ እቲ ናቱ ዘሎ ቀረጽ ዝኸፍሎ ናይዚ እንታይ ዝበሃል ማለት እዩ፣ ናይዚ እምነት እዚ፣ እቲ ፈተና ንሱ ዘሕልፎ ክብድ ዝበለ ይኸውን። ንምንታይ ማለት እዚ ሰብ እዚ ዝቐርበ ስለ ዝኾነ ካብ ፈጣሪ። ግን ኣብዚ ፈተና እንድሕር ደኣ ሓሊፉ ዝለዓለ ደረጃታት ወይ ድማ ዝለዓለ ቦታታት እዩ ዝወሃቦ ኣብ ገነት ማለት እዩ። በዚኣ ትኣክል ኢልና እቲ ሕግታት ንጠቕምና ደኣ ኣሎ እምበረይ ንዓና ክፍትነና ኢሉ ብዘይ ሓደ ምኽንያት እቲ ፈጣሪ ዝህበና ሕግታት የለን። ኢሉ ረብል ዓለሚን ስብሓነ ወተዓላ፣ ወማ፣ ብዛዕባ ናይዛ ዓለም እዚኣ ሲ ንኽንፃወት ኢልና ኣይኮንና ንሕና ፈጢርናያ፣ ወላ ንኽንዘናጋዕ ኢልና ኣይኮንና ፈጢርናያ። እቲ ፈጣሪ ከምዚታት ዝበሃል የብሉን። እዚ ንኹሉ ብእንታይ ዝበሃል ናቱ ብሰበብ ናቱ እዩ ፈጢርዎ። ስለዚ እቲ ሕግታት ንዓና ንጠቕምና ማለት ሲ ኣብ ዝኾነ እዋን እንተ ደኣ ትእዛዝ ተኣዚዝና ንሕና እዚኣ ግበራ ትብል ትእዛዝ መጺኣትና ኣደምሶን እዚኣ ክንገብራ ድልና ዘሎ እማ 100 ካብ 100 ጠቓሚና ስለ ዝኾነት ወይ ድማ እቲ ጥቕሚ ኣብኣ ዘሎ ካብቲ ዝኾነ ጉድኣት ክጽበዮ ዝኽእል ሓደ ሰብ ወይ ድማ ዝግምቶ ዝበዝሐ ስለ ዝኾነ ወካብ ሓደ ነገር ክኽልክለና እንከሎ እቲ ሃይማኖትና እዚ ካብኡ ዝኽልክለና ዘሎ 100 ካብ 100 ጎዳኢና ስለ ዝኾነ ወይ ድማ እቲ ጉድኣት ኣብኡ ትጽበዮ ወይ ድማ ትግምቶ ዘለኻ ዝበዝሐ ካብቲ ጥቕሚ ስለ ዝኾነ ካብዚኣ ተቆንጠቡ፣ ካብዚኣ ረሓቑ፣ እዚ ግበሩ ይብለና ማለት እዩ። እዚ ብዛዕባ ናይቲ ሕግታት ዘለና። ስለዚ ንዓና ካብ ስምዒትና እቲ ከጥፍኣና ዝኽእል፣ እቲ ካብቲ ምጡን ዝኾነ ወይ ድማ ከመይ ኢና ትብሎ፣ ቅኑዕ ዝኾነ ኣተሓሳስባ ንሓደ ወዲ ሰብ ከዘንብሎ ዝኽእልን ካብቲ ምዕሩግ ዝኾነ ተመክሮ ናቱ ንሓንሳብ ኣዘንብል ከብሎ ዝኽእል እንተ ደኣ እቲ ስምዒት ናቱ ስዒርዎ ማለት እዩ። ስለዚስ ንሕና ከም ደቂ ሰብ ኣብዛ ዓለም እዚኣ ፈጢርና ረብል ዓለሚን ስብሓን ወተዓላ ኣብዛ ዓለም እዚ ክንርከብ እንከለና እዚ ሕግታት ናይ ፈጣሪና እንድሕር ደኣ ንሕና ዘይተቐቢልናዮ እቲ ስስዐ ኣብ ነፍሲ ናይ ደቂ ሰብ ዘሎ፣ ኣብቲ ተፈጥሮ ናቶም ዘሎ ናብ ምንታይ ክደፋፍኦም እዩ ማለት እዩ? ነታ ነፍሶም፣ ነታ ረብሓ ናቶም እዞም ሰባት እዚኣቶም ኣብሊጾም ነቶም ካልኦት እንዳጎድኡ ኣብዛ ዓለም እዚ በታ ነፍሶም ጥራይ ሓሲቦም ነቲ ረብሓ ናቶም ጥራይ ኣቢልዎም፣ ያኒ ስዒሮም እዞም ሰባት እዚኣቶም ንኻልኦት ከብሉ፣ ክጋፍዑ፣ ንኻልኦት ክሃስዩ፣ ንኻልኦት ክጎድኡ ቀሊል ይኾኖም ማለት እዩ። ስለዚ እቲ ሕግታት ንዓና ተዋሂቡና ዘሎ ሲ ከመይ ጌርና ንሕና ብሓባር ተሳኒና ክንነብር ኣብዛ ዓለም ክሳብ እቲ ኩላትና ነናቶም እዋን ተዋሂቦም ዘሎ ኣሕሊፎም ካብዛ ዓለም እዚ ዝኸዱ። ዳሕራይ ሕሳብ ይመጽእ ማለት እዩ ድሕሪ እዚ ዓለም እዚ። ግን ደኣ ከ ነብዛ ዓለም እዚኣ እንከለኻ ብሰላም ንኽትነብር በቲ ሕግታት ዝሃበካ ናይቲ ፈጣሪ ክኸውን ኣለዎ ማለት እዩ። ከምኡ ድማ እቲ ሕግታት እዚኣ እታ መበል ሳልሰይቲ ነጥቢ፣ እዚ ሕግታት እዚ ነቲ ጽቡቕ ጽቡቕ ነገራት ዘሎ ኣብዛ ዓለም ከማልኦ፣ ያኒ ብምሉኡ ወይ ድማ ከብዝሖ። እንተ ደኣ እስኻ ብምሉኡ ክትረኽቦ እንድሕር ደኣ ክኢልካ፣ እቲ ሕግታት ኣብዚ ሃይማኖት እዚ ዘሎ ንዓኻ ንጠቕምኻ ንወዲ ሰብ፣ ወይ ድማ እንድሕር ደኣ ዘይተኻእለሲ፣ ጠይብ፣ ከመይ ጌርካ ንስኻስ ካብዘን ዘለዋስ ዝበርከተ ዝያዳ ጥቕሚ ንኽትረክብ ዝሕግዘካ ሕግታት እዩ። በቲ ሓደ ሸነኽ ድማ እቲ ሕግታት ነቲ ጎዳእን ሃሳይን ዝኾነ ዝርከብ ኣብ ናብራ ናይ ደቂ ሰብ ከጥፍኦ ክድምስሶ ብምልኡ እንተ ደኣ ዘይተኻእለ ከቃልሎ። ስለዚ እዚ ኣብዚኢታት ተመስረተ ስለ ዝኾነ እዚ ሕግታት እዚ ንሕና ተመሊስና ንብል ንምንታይ እዩ፣ ንምንታይ ኢኹም ንስኻትኩም ኣንቱም ኣስላም እዚ እቲ ቁኑዕ ዝኾነ ሃይማኖት ትብሉ ዘለኹም? እዚ ምስቲ ድልየት ናይቶም ደቂ ሰብ ዝጋጠም ስለ ዝኾነ ሓደ። ካልኣይ ድማ ነቲ ናትና ዘሎ ናይ ተፈጥራዊ ድልየታት ዘማልእ ስለ ዝኾነ። ሳልሳይ ድማ ብቐሊል ንስኻ ክትመዝኖ ትኽእል ኢኻ። ፈጣሪ ንዓና ዝፈጠረ፣ ነዚ ዓለም እዚ ዝፈጠረ፣ ነዚ ኩሉ ዘደንቕ ዝኣመሰለ ፍጡራት ዝፈጠረሲ፣ ጠይብ፣ እቲ ሕግታት ክህበና ዶ ኣይክእልን እዩ? ኣይና ይቐልል ንኽትፈጥር ወይ ድማ ንዝፈጠርካዮ ንስኻ ኣብቲ ነቲ ደሊኻዮ ዘለኻ ምእንቲ ኢልካ ፈጢርካዮ ዘለኻ፣ ጠይብ፣ ከካይድ። ያኒ ንስኻ ነዛ ኮምፒውተር እዚኣ ንኽትሰርሓ ዶ ካብ ዘይነበረት ንስኻ ተውፅኣ ዶ ቀሊልሲ፣ ወይ ድማ እዛ ኮምፒውተር እዚኣ ፕሮግራሚንግ ጌርካ ንስኻ ነቲ ምእንትኡ ኢልካ እቲ ዕዮታት ንስኻ ክትሳልጦ ደሊኻ ዘለኻ ንኽትሳልጥ ንስኻ ሶፍትዌር ኮይኑ ዋላ እንታይ እዩ ዝበሃል ኮይኑ ፕሮግራምስ ክትገብረላ እዚኣ እሱ ቀልል። መጀመርያ ክስራሕ ከሎ ኣብቲ መጀመርያ ምስራሕ እዩ ከቢድ። ሓቂ ብኸምኡ ኢና ሕጂ ኣደምሶም ብቐሊል፣ ያኒ ሓደ ሰብ እንድሕር ደኣ ክግምት እንድሕር ደኣ እዛ ኮምፒውተር እዚኣ ክሰርሕዋ፣ እዛ መኪና እዚኣ ክሰርሕዋ ዝኽእሉ በጀካ እታ ካምፓኒ ካልእ የለን። ግን መካኒክ ንዓ ክዕርዮ ዝኽእሉ ብመላይን። ጠይብ፣ ንምንታይ? ለኣኑ ንዓኣ ተበላሽያ ንኽተዕርያ ንኽተብላ በቲ ልክዕ በቲ ሕግታትን በቲ መግለፂ እታ ካምፓኒ እቲኣ ገሊፃቶ ዘላን ኣፍሊጣቶ ዘላን። ግን እዞም ሰባት እዚኣቶም ሲ፣ እዞም መካኒክ እዚኣቶም ንዓ በል ሓዳሽ መኪና ካብ ዘይነበረት ንዓ ሓዳሽ ፍጠረልና ተልካ ይብለካ ኣይክእልን። ያኒ ግን እቲ መኪና ተባላሽወት ኣነ ክዕርያ ክእል። ከምኡ ድማ ኣብቲ ሕግታት ኣይና ይቐልል ነዚ ዓለም ዝፈጥሮ ወይ ድማ ነዚ ዓለም እዚ ዘካይድ ሕግታት ክህቦ። ብኸምኡ ዝኣክል ንሕና ንብል ብቐሊል ንዑ ንምዘኖ እቲ ተፈላለየ ሃይማኖታት ኣብዚ ዓለም ዘሎ ሲ ዝሃበና ሕግታት ንዑ ንርኣዩ። ኣይና እቲ ዝቐንዐ፣ ኣይና እዩ ድማ እዝስ ጎደሎ እዩ፣ እዝስ ጎባጥ እዩ፣ እዝስ ጌጋ እዩ ክትብሎ ትኽእል። በቲ ብሱል ተመክሮን ያኒ ትምህርትን ያኒ ዝቐስም ንዓብል ፍረዶ ክትብል ከለኻ ብዝያዳ ድማ እቶም ምሁራት ነቲ ኮንካ እንተሓቶ ግን ደኣ ነቲ ተማሃረ ሰብ ብኸምኡ እዮም ኣብዚ ሃይማኖት እዚ ዝቕበልዎ ባዕሎም ካይተሰበኹ ካይበሉ ባዕሎም ዝቕበልዎ ዘለዉ ነዚ እስልምና እዚ እቶም ዝዓበዩ ምሁራት ኣብ ዓለም። ባረከላሁ ፊክ ሸኽ ኣቡ ሓኒፋ። መሰጋገሪ ኣላትና፣ ድሕሪ መሰጋገሪ ክንምለስ ኢና እንሻኣላህ ኣቡ ሓኒፋ። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና፣ ምሳና ጽንሑ። السلام عليكم ورحمة الله وبركاته. ساهم معنا في مشروع أضاحي اللاجئين الإريتريين في شرق السودان وإثيوبيا واليمن، واجعل أضحيتك للأيتام والفقراء والمساكين، تطعم بها جائعا وفقيرا، وتدخل على نفوسهم فرحة العيد. أضحيتك أجر وفرح. قيمة الأضحية 180 دولار للخروف و540 دولار للبقر. للتبرع يمكنكم زيارة موقعنا www.kabiratrust.org. بسم الله الرحمن الرحيم. السلام عليكم ورحمة الله وبركاته. ኣላህ ንባሮቱ ናብኡ ዘቕረቦም ቁርባናት ብተፈጥሮኦም ከም ዝፍተዉ ገይርዎም። ኣላህ ከምዚ ይብል፣ ولكل أمة جعلنا منسكا ليذكروا اسم الله على ما رزقهم من بهيمة الأنعام. ካብዚ ናይ ቁርባን ስርዓታት መስዋእቲ ሕርዶ ውድሕያ፣ ንሱ ድማ ካብቲ ግሉጽ ስርዓተ ኣምልኾታት ናይ ኣላህን ርጉጽ ሱናን እዩ። ወቕቲ ድሕሪ ሰላት ኣልዒድ ኣድሓ ይጅምር። ኣብ ሳልሳይ መዓልቲ ኣብ ኣያም ተሽሪቕ ጸሓይ ዓራርቦ ይውድእ። መስዋእቲ ውድሕያ ብእንስሳ ዘቤት ጥራይ ይኸውን። ግመል፣ ከብቲ፣ ጤለ በግዕ። ብደርሆ ወይ ማንቲለ ወይ ዓጋዜን ኣይከውንን እዩ። ስብሕትን ኣብ ጽቡቕ ዕድመ ዘላን ክትከውን ይግባእ። ዕድሚኣ ንመስዋእቲ ትበቅዕ ክኸውን ይግባእ። እኹል ዕድመ ዝበሃል ድማ ግመል 5 ዓመት፣ ከብቲ 2 ዓመት፣ ጤል 1 ዓመት፣ በጊዕ ፍርቂ ዓመት። ንማሕረድቲ ዝቐርብ ካብዞም ዝስዕቡ ጉድለታት ከይርከቦ ምጥንቃቕ የድሊ። ዕውርቲ፣ ግልጺ ዝኾነ ዕውርነታ፣ ሓንካስ፣ ግልጺ ዝኾነ ሕንካሳ፣ ግልጺ ዝኾነ ሕማም ዘለዋን ዕባራን። ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ምሳና ሕጂ እውን ሸኽ ኣቡ ሓኒፋ ኣሎ። ኣሰላሙ ዓለይኩም ወረሕመቱላሂ ወበረካቱ ኣቡ ሓኒፋ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣደም ሶኒ። እንሻኣላህ ማይካ ሰቲኻ ገለ መጺኻና ክትከውን። ኢንሻኣላህ። ሓያከላ፣ ኣላህ ይሰልመክ። ኣቡ ሓኒፋ፣ ምናልባት፣ እዚ ሕጂ ዓንተዊ መግለጽታት ክሳብ ሰለስተ ዝኸውን፣ ጉዳያት ዝገለጽካልና፣ ትምልስ ኢልና ንድሕሪት ማለት እዩ። እዚ ኣብ እስልምና ዘሎ ብዙሕ ነገራት ገሊጽካ ነርካ እሞ፣ ካብቲ እስልምና ምስቲ ካልእ ከነወዳድሮ ከለና፣ ኣብኡ ቁሩብ ክንዛረብ እሞኒ፣ እስላም ክብል ከሎ ኣላህ ስብሓነሁ ወተዓላ ንሱ እዩ፣ ኣስላም ኢልና። ምኽንያቱ ገሊኦም ወይ ከዓ ካልኦት ሃይማኖት እንታይ ዝብሉ ኣለዉ? ኩሉ እዚ ሃይማኖታት ወይ ከዓ ብዝወሓደ እቶም ሰለስተ ሃይማኖት ዝበሃሉ እስልምናን ክርስትናን ይሁዳውያን፣ ኩሎም ናብ ሓደ ኣላህ ይወስዱ ይኽእሉ እዮም። ወይ ከዓ ኩሎም ሲ ሓንቲ ዓይነት መንገዲ እዮም፣ ናይ ኢብራሂም መንገዲ ስለ ዝኾነ ኢሎም፣ ኣብ ሓደ ክጽንብርዎም ይፍትኑ እዮም ማለት እዩ። እዚታት ሕጂ እንታይ እዩ ዘረድኣካ? እቲ ነቲ እስልምና ንበይኑ፣ ማዕሪጉ ዝኸይድ ዘሎ ስኒ፣ ክሓውስሉ እሞ ምናልባት፣ ንሕና እውን ኣለና ኣብቲ ጉዳይ ንኽብሉ ገለ ይመስል እሞ፣ ከመይ ኮይኑ ረኣየካ ሕጂ እዚ? ሃል ብሰለስተ መንገዲ ጌርካ ናብ ኣላህ ክትበጽሕ ትኽእል ኢኻ? ሓንጎል ዘይቅበሎ፣ ኣደምሶን፣ ንበሎ ሕጂ ኣብ ቀትሪ፣ ጠይብ፣ ሓደ ሰብ መጺኡ ለይቲ እዩ ዘሎ ክብለካ እንከሎ ንስኻ ለይትን፣ ቀትርን፣ ብሓንሳብ ክራኸቡ ከም ዘይክእሎ እቲ ሓንጎል ናይቲ ወዲ ሰብ፣ እንታይ ዝበሃል እዩ፣ ክቕበሎ ይክእል እዩ። እንድሕር ደኣ ኣብ ለይቲ እንከለኻሲ ብቐትሪ ኢና ዘለና ክትብሎ እንከለኻ ሽዑ ንሽዑ ጻዕዳን ጸሊምን፣ ሓደ እዮም ክትብሎ እንከለኻ እቲ ሓንጎል ናይቲ ወዲ ሰብ፣ ክቕበሎ ኣይክእልን እዩ። ፍርቅን፣ ሙሉእን፣ እታ ፍርቂ ትጎድል ካብቲ እንታይ ዝበሃል። እዚ እንታይ ይብሎ? መባድእ ዓቅልያ። እዚ እቲ ኣብ ኩሉ እንታይ ዝበሃል፣ ወዲ ሰብ ዘሎ ብተፈጥሮኡ ነዚኢታት እንታይ ዝበሃል ዘብሎ ማለት እዩ። እንድሕር ደኣ ዝበሰለ፣ መባእታዊ ሓሳብ ክንብሎ ንኽእል። መባእታዊ ናይ ስነ ሓሳብ። መባእታዊ ስነ ሓሳብ ናይ ወዲ ሰብ። ጠይብ፣ ኣብዚኢታት፣ እዩ፣ ጠብዓን እቲ ደንቆሮ፣ እቲ ቁሩብትለይ ፍልጠት ዘይብሉ ወዲ ሰብ፣ ነዚኢታት ለቓቒቡሲ፣ እንሻለካ፣ ደሓን ደሓን፣ ይኹን ገለመታት ኢሎም ከኺድዎ ነዚ ነገር እዚ ዘይከውን። ረብል ዓለሚን ስብሓነ ወተዓላ ንዓና ከም እስላም መጠን ንበሎ፣ ሕጂ እዛ ነገር እዚኣ ብርህቲ እያ ኢልና ረብል ዓለሚን ስብሓነ ወተዓላ፣ "ኢነ ዲነ ዒንደላሂ ልእስላም።" እቲ ሓደ ቅቡል ዝኾነ፣ ሃይማኖት፣ ብዓይኒ ናይ ፈጣሪ እስልምና እዩ። ወዚ እስልምና እዚ እዮም ነይሮም ኩሎም እቶም ቅድሚ እቶም ነቢያት ማለት እዩ። 124,000 ነቢያት በዛ ዓለም እዚኣ ዝሓለፉ ዝኽተልዎ ዝነበሩ ሃይማኖት ሓደ እስላም ዝበሃል ወይ እስልምና ዝበሃል። እስልምና ከምቲ ዓንተወይ ዝገለፅናዮ እንታይ ማለት እዩ? እዚ ናይ ዓሌት ሽም እንታይ ዝበሃል ተዋሃበ ኣይኮነን። ምስ ዓዲ ተተሓሓዘ ነገራት እንታይ ዝበሃል ዘለዎ ታሪክ ኣይኮነን። እስልምና ማለት ንስኻ ብምሉእ ኣእምሮኻ እንዳደለኻ እንከለኻ ክትቅበሎ እቲ ሕግታት ናይቲ ፈጣሪ፣ እዚ ማለት እዩ እስልምና። እዚኣ እንድሕር ጌርካ ስላኻ እስላማይ ኢኻ። ኣሜሪካዊ ከለኻ ወላ ጀርመናዊ ወላ ኣፍሪካዊ፣ ሳውት ኣፍሪካ፣ ቻይና፣ ገለ ብዝኾነ ኮይንካ፣ ጠይብ፣ እስኻ ኣስላማይ ኢኻ። ኣስላም ካይበሉኻ ንስኻ ኣስላማይ ኢኻ በቲ ተግባር ንስኻ ትገብሮ ዘለኻ። ለኣኑ ንስኻ ነቲ ሕግታት ናይቲ ፈጣሪ፣ ጠይብ፣ ተቐቢለዮ ብምሉኡ የፅድቆ ልባልካ፣ እዚ ማለት እዩ እስልምና ማለት እዩ። ከምኡ ድማ ነቶም ኩላቶም ነቢያት ድማ ነቲ ሕግታት ናይቲ ፈጣሪ ኣይብሉን እዮም ነይሮም። ነፊዮም እዚኣ ንቕበላ እዚኣ ኣይንቕበላን ዝብሉ እንታይ ዝበሃል ኣይኮኑን። ብኸምኡ ኢሉ ረብል ዓለሚን ስብሓነ ወተዓላ እቲ እስልምና እቲ ቁኑዕ ዝኾነ ገዲ፣ እቲ ሓደ ቅቡል ዝኾነ ሃይማኖት ብፈጣሪ ቅቡል መግበሪኡ ድማ ለኣኑ ብምሉኡ ካብ ፈጣሪ ዝመፀ ሕግታት እቶም ደቂ ኣብኡ እትው ኢሎም ወይ ድማ ጥልቕ ኢሎም ሓንቲ ካብኡ ካየጉደሉ ዝቕበልዎ ዝነበሩ ሃይማኖት ስለ ዝኾነ ማለት እዩ። እዚ እቲ እስልምና ንብሎ ማለት እዩ። በዚ ዝኣክል ኣብ እስልምና ሓደ እዩ ፈጣሪና። ፈጣሪ ከምኡ ዝኣመሰለ የለን፣ ኣይረኣይን እዩ። ከምኡ ድማ ካብ ፍጡራት ናቱ ፍልይ ዝበለ እዩ። ከምኡ ዝመስል የለን ክንብል ከለና ቅድም ቀዳድም። ካልኣይ ድማ ነቶም ፍጡራት፣ ጠይብ፣ ኣብቲ ደልዮ ቦታ ፈጢርዎም። እዚ ፈጣሪ እዚ ኣብኡ እዚ ፈጣሪ እዚ ኣትዩ ምስኣቶም ክብል ክተሓወስን ክረኣይን ምስኣቶም ከብል፣ እዚ እቲ ቅድም ቀዳድም እቲ ተፈጥሮ ናይቲ ሃይማኖት ዝገልፀልና ፈጣሪ ኣይቅበሎን እዩ። ከምኡ ድማ ንበሎ ሕጂ ኣብ ክርስትና ወዱ ሰዲዱልና ንዓና ከድሕነና ምእንታን ካብቲ ሓጢኣት ዝወረስናዮ ካብ ኣቦና ኣደም ገለ ዝብል እንከሎ እንታይ ይርእየካ ኣሎ ማለት እዩ። ኣብዚ ሸራኻ ከም ዘለዎ እቲ ፈጣሪ ሓደ ኣይኮነን። እቲ ኣቦ፣ እቲ ወድ፣ ከምኡ ድማ እቲ መንፈስ ቅዱስ፣ እዚኣቶም ሰለስተ እዚኣቶም ሓደ ዝኣመሰለ ሓይሊ ኣለዎም፣ ሓደ ዓይነት ናይ ክእለት ኣለዎም፣ ሓደ ዓይነት ናይ ስልጣን ኣለዎም። ተፈላለዩ ሰለስተ ከም እንከለዉ ኣብቲ እዋን እቲ እዞም ሰለስተ እዚኣቶም ሰለስተ እዮም ነዚ ዓለም እዚ ዘካይድዎ ዘሎ፣ እቲ ኣቦ፣ እቲ ወዱ፣ ከምኡ ድማ እቲ መንፈስ ቅዱስ። እዚ ዝብል ሃይማኖት ከመይ ገይሩ ምስቲ እቲ ካልኣይ ሃይማኖት በጀክኡ ነዚ ዓለም እዚ ዘካይዶ ዘሎ ካልእ የለን። ንበይኑ ምስ ሙሉእ ስልጣኑ፣ ምስ ሙሉእ ሓይሉ፣ ምስ ሙሉእ ክእለቱ፣ ምስ ሙሉእ ፍልጠቱ ንበይኑ እዩ፣ ብዘይ ሓደ ሓጋዝን ብዘይ ሓደ ደጋፊ ነዚ ዓለም እዚ ብምሉኡ ዘካይዶ ዘሎ ንሱ ባዕሉ ብክእለቱን ብስልጣኑን ብሓይሉን ከምኡ ድማ ብትእዛዛቱ ክብለካ እንከሎ ከመይ ገይሮም እዞም ክልተ እዚኣቶም ሓደ ኮኑ? ኣደምሶን ከምኡ ድማ ናይ ይሁድ ኣብቲ ናይ ደን ናይ ይሁድ እንድሕር መፂእካ ብዙሕ ምስቲ እስልምና ዝነፅጎ ዘይቅበሎ ነገራት ክትርኢ ከለኻ እዞም ነቢያት እዞም ልኡኻት እዚኣቶም ናባና ናብ ደቂ ሰብ ሰዶም እቲ ፈጣሪ ኣብነት ንክኾኑ እሳቶም ብዕሉጋትን ብልሽዋትን እከያትን ዝኣመሰሉ ሰባት ክኾኑ ይክእሉን እዮም፣ ክኾኑ ይክእሉን እዮም። ሕጂ መምህር ናትካ እንድሕር ንበሎ ኣደምሶን፣ እዚ ምሳሌ ናይ ደቂ ሰብ ወሊላሂ ልመሰል ኣዕላ፣ እቲ መምህር ንዓኻ ዘምህረካ ንሱ ወዲ ሰብ እዩ፣ ናቱ ድኽመት ክህልዎ ክእል እዩ። ግን እሱ ኣብ ቅድሚ ተማህሮ ናቱ እዚ ኩሉ ድኽመት ናቱ ኣይርእዮምን እዩ። ጠይብ፣ ኣብቲ ክላስ ሕጂ እሱ መስተ ሰቲ እንድሕር ኮይኑ፣ ሽጋራ ሰቲ ገለመታት እንድሕር ኮይኑ፣ ኣብቲ ክላስ ነዞም ተማሃሮ እዚኣት እንዳማሃሮም ከሎ ክርኢ ከም ዝኣመሰለ ጥባያት ናይ ግድን ኣይኮነን። እቶም መምሃራት ኩሉ ግዜ እንታይ ዝበሃል ፅፉፋት ንክኾኑ ደቂ ሰብ እዮም ንሳቶም። ምምክን ሓደ ሰብ እምነት ዘይብሉ ክኸውን ይኽእል እዩ። ገለ እዚ ኣብ ናይ ደረጃ ናይ መምህራን ኢና ንርኢ ዘለና። እዚ እንድሕር ኮይኑ ብዛዕባ ናይቲ መምህር ዝርድኦ ሓላፍነት ናይቲ ቦታ ንሱ ዝዓፅዎ ዘሎ፣ እዚ ቦታ እዚ ሒዝዎ ዘሎ ንሱ ተጠማታይ ከም ምዃኑ ርድኦ እንድሕር ኮይኑ፣ እዚ መምህር እዚ ኣብ ቅድሚ እቶም ተማሃሮ ናቱ ዘይገብሮ ብዙሕ ነገራት ኣሎ እንድሕር ኮይኑ፣ ከመይ ገይሩ ደኣሉ እቲ ኣብነት ንክኸውን ነቶም ደቂ ሰባት ዝመርፆምን ዝሓርዮምን እቲ ፈጣሪ ክኣልዮም ዘይክእል ካብቲ ሕማቕ ተግባራትን ካብቲ ብልሹው ጠባያትን። በዚ ዝኣክል ኣብ ካልእ ሃይማኖት ክትሪኦም ከለኻ እቶም ነቢያት ኩላቶም በቃ ባዕልገኛታት፣ ረሳሓት፣ ሓደ ሰብሲ ምሽ ዘማዊ ኖ ምስ ደቁ ከምቲ ኣብ እንታይ ዝበሃል ኣብ ብሉይ ኪዳን ዝርከብ ኑሕ እንታይ ዝበሃል ምስ ደቁ እንታይ ዝበሃል ኣቢሉ ሎጥ። ሲድና ሉጥ። ኦኬ፣ እንተ እስኻ ነዚኢታት ክትርብሎ ክትሪኦም ከለኻ ኣደምሶን እንታይ ትብል ማለት እዩ? እዚ ዝኣመሰለ ሃይማኖት ኢደ ሰብ ዝኣተዎ ዝኣመሰለ ሃይማኖት እዩ። ከመይ ገይሮም እዚኣቶም ሲ ነቲ እቶም ኣብነት ክኾኑ ዝግብኦም ንደቂ ሰብ ንሳቶም ባዕለቶም ዝእርሞም ዘድልዮም፣ ንሳቶም ባዕለቶም እሩማት ዘይኮኑ፣ ንሳቶም ባዕለቶም እቲ ዘርእይዎ ዘለዉ ጠባያት ሲ በቃ ብልሹው ዝኾነ፣ ኣነ ካብ እዚኣቶም ሲ ኣብነተይ ኮይኖም ኣነ ካብኣቶም እቲ ፅቡቕ ተግባራትን ፃድቕ ዝኾነ ፅፉፍ ዝኾነ ተግባራት ካብኣቶም ክወስድ ሲ ኣይክእልን እየ፣ ኣይክኾኑን ይክእሉን እዮም በቲ ኣጠማምታ ናይቲ ሃይማኖት እዚ። በዚ ዝኣክል እዚ ኩሉ ሃይማኖታት እዚ ንበሎ ሕጂ ብዝያዳ ድማ እዘን ሰለስተ እዚኣተን ኣብ እዋነን ቁኑዓት ዝኾና ሃይማኖት እየን ነይረን። ግን እቲ ልኡኽ ምስ ተፈለየ ካብቶም ደቂ ሰባት እቲ ሃይማኖት እንዳደኸመ እንዳደኸመ ንምንታይ ይኸይድ ማለት እዩ? ንምንታይ ሓላፍነት ናይዚ ሃይማኖት እዚ ናብ ደቂ ሰብ ስለ ዝገደፎ እቲ ፈጣሪ ኣብቲ እዋናት እቲ፣ እቶም ደቂ ሰባት እቲኣቶም ድማ ምስቲ እዋን ናታቶም ፅቕጠት ዝጓነፎም ብናይ ፖለቲካዊ ክኾን ይኽእል እዩ፣ ብናይ ጥቕሚ ናታቶም ወይ ናይ እቲ ሕብረተሰቦም ገለ ዘምፅዎ ዝነበሩ ለውጢ ኣብቲ ሃይማኖት እቲ እንዳበለ ክኸይድ እንከሎ፣ እንዳኸደ ክኸይድ እንከሎ እንታይ ኮይኑ ማለት እዩ? እዚ ሃይማኖታት እዚ ይባላሸው። ምስ ተባላሸወ እንታይ የድልዮም ነቶም ደቂ ሰባት ኣብቲ እዋን እቲ ዘለዉ? እቲ ሃይማኖት ዘውረዶ እቲ ፈጣሪ ሃሲሱ ጠፊኡ ሓድሽ ንዕኡ ነፂጉ ሓድሽ ዝምስርት ሃይማኖት ክስደድ ኣለዎ ወይ ድማ ልኡኽ ክስደድ ኣለዎ። ከምኡ እንዳበለ እዩ እዞም 124,000 ንብሎም ዘለና ነቢያት እዚኣቶም ዝስደዱ ዝነበሩ። እቲ ሃይማኖት እቲ ወሪዱ ንኩሉ ደቂ ሰብ ወጊኑ ከንብሮም ዝኽእል እንድሕር ኮይኑ እንታይ ዘድሊ ነይሩ? ደጋጊሙ ክሰድድ እቲ መፃሕፍቲ ወይ ድማ ደጋጊሙ ክሰድድ እቶም ልኡኻት፣ ደጋጊሙ ክሰድድ እቲ ሓድሽ ሕግታት፣ ነቲ ናይ ቅድሚኡ ዝነበረ ፍሪሱ ሓድሽ ዘቑም ንምንታይ እዩ ነይሩ? ንምንታይ? ኣኖ እቶም ደቂ ሰባት እቲኣቶም ሓላፍነት ናይ ዚኢታት ኣብ ኢዶም ዝነበረ ምእንቲ ጠቕሞም ክኸውን ይኽእል እዩ ወይ ድማ ብካልእ ፀቕጥታት የባላሽዎ ስለ ዝነበሩ እቲ ብኢዶም ዝነበረ። ኣብቲ ናይ መጨረስታ መልእኽቲ ምስ በፅሐ ግን እቲ ፈጣሪ ባዕሉ ሓላፍነት ናይዛ ነገር እዚኣ ወሲዱ ኢሉና፣ "ኢና ናሕኑ ነዘልና ዚክራ ወኢና ለሁ ለሓፊዙን።" ጠይብ፣ ንሕና ኣውሪድናዮ። ንሕና እኮ ከምቶም ቅድሜና ዝነበሩ ምኾንና ነርና ኣደምሶን። ንሕና እቶም ቅድሜና ዝነበሩ ተፀቐጥዎ፣ ከምቲ እቶም ቅድሜና ዝነበሩ ድልየታት ደፋፊኡ ነቲ ሃይማኖት ኣብ ኢዶም ዘሎ ክቀያይርዎ ዝኸኣሉ፣ ንሕና እኮ መቀያየርናዮ። ኣይከኣለናን እዩ። ንምንታይ? ለኣኑ እዚ ሃይማኖት እዚ ባዕሉ እቲ ፈጣሪ ሓላፍነት ናይ ምእላዩ ስለ ዝወሰደ ማለት እዩ ኢሉ፣ ባዕለይ ኣውሪደዮ። ጠይብ፣ ክሳብ መጨረስታ እዋን ድማ ኣነ ኣለኹ፣ ባዕለይ እየ ዝሕልዎ፣ ንኻይቅየር ንኻይልወጥ። ለኣኑ ድሕሪ ሙሓመድ ዓለይሂ ሰላቱ ወሰላም ዝመፅእ ነቢይ ስለ ዘየለ፣ እዚ ሃይማኖት እዚ ክሳብ መጨረስታ እዋን ንክቕፅል ዝደለዮ እቲ ፈጣሪ ባዕሉ እቲ ሓላፍነት እዚ ስለ ዝወሰደ ማለት እዩ። ስለዚ በዚ ዝኣክል ሲ እዞም ኣብ ሕብረተሰብና ዝርከቡ ሰባት ክብሉ እንከለዉ፣ እዘን ሃይማኖታት እዚኣተን እኮ ተፈላለዩ መንገድታት ግን ደኣ ኸኒ መጨረስትኡ ናብ ሓደ ፈጣሪ ጥራይ እየን ዘብፅሓ ኩላተን ክብለካ እንከሎ ትብሎ ክኾን ኣይክእልን። ለኣኑ እቲ ፈጣሪ ኣብዚ ሃይማኖት እዚ ዝነፅጎ ዘሎ ብዛዕባ ናይተን ካልኦት ሲ ኣብ ብካልእ መንገዲ ክቕበሎ ኣይክእልን እዩ። ክቕበሎ ክትበሎ ኣይትብል ኢላ ክሕስዋ ኣሎ። እቲ ፈጣሪ ድማ ከምቲ ትፈልጥዎ ፈጣሪ ክኸውን ከም ምዃኑ ንሕና ንኣምን። እቲ ሙሉእ ፍፁም ዝኾነ ባህርያት ዘለዎ ስለ ዝኾነ ኣየብሎ፣ ኣይለግቦ፣ ኣይንግሙተን ኢና ንሕና። ስለዚ እቲ ቃላቱ ሓቂ ብምዃኑ ንሕና ንብል ኣብቲ ቃላት ንሕና ሓቂ ኮይኑ ተራእየና ንስዕቦ ዘለና ንኽተሎ ዘለና፣ እዚ ኩሉ ካልእ ሃይማኖታት ቅቡል ኣይኮነን፣ ውንፁህ እዩ። ስለዚ ኣብ ቁርኣን እውን ከምቲ ኣላህ ስብሓነሁ ወተዓላ ዝበሎ ኣብ ሱረት ኣልማኢዳ ቁጽሪ 3፣ ወይ ከዓኒ ኣብ ሱረት ኣልዕምራን እውን 85 ኣሎ፣ "ወመን የብተቂ ገይረ ልእስላመ ዲና ፈለን ዩቅበለ ሚንሁ" ዝበሎ። ያኒ ሕጂ እንታይ እዩ ዝኸውን ዘሎ? ብጀካ እዚ ሓደ መንገዲ እዚ ካልእ ዝቕበሎ መንገድታት የለን እዩ ዝብል፣ ንኩሉ ዓጽዎ ማለት እዩ ኣላህ ስብሓነሁ ወተዓላ። ስለዚ ንሕና ሕጂ ኣብ ናይ ቁርኣን ከም ዝበልካዮ ፈጺምና ሓንቲ ነገር ክንገብር ኣይንኽእልን ኢና፣ ወይ ከዓኒ ከምቶም ዝሓለፈ ግዜ ነቲ ናቶም መጽሓፍቲ ኢድ ዘእተውሉ ኮራፕት ዝገበርዎ፣ ከምኡ እውን ንሕና ክንገብር ኣይንኽእልን ኢና። ምኽንያቱ ኣላህ ስብሓነሁ ወተዓላ እዩ ዝሕልዎ። ገለገለ ሕቶታት ኣሎ፣ ንምንታይ ዘይሓለዎ እቲ ናይ ቀደም ዝብል፣ ብኸመይ ንሪኦ እዚ? ፈተና። እወ። ወላስ ከም ፈተና። ቢማ እስቱሕፊዙ ብለና ኣብ ቁርኣን፣ በቲ እሳቶም ሲ ሓላፍነት እወ። እዩ ተዋሂብዎ ነይሩ። ባዕሎም እዮም ሓላፍነት ተዋሂብዎም ነቲ ዝነበረ መጽሓፍቲ ክሕልውዎ። ኣላህ ሓላፍነት ይወሰደን፣ ንዖም ይሂብዎም እቲ ሓላፍነት መስለኒ። ግን ዓሪኻ ተተብርሃ ጽቡቕ። ከምቲ ዝበልናዮ ፈተና ነቶም ጻድቃናት፣ ነቶም መራሕቲ ናይ ሃይማኖት በቲ ካልኦት ዝብልዎ ማለት እዩ፣ እቶም መራሕቲ ናይተን ሃይማኖታት እቲኣዘን ዝነበራ ዝህቦም ዝነበረ ሓላፍነት እቲ ፈጣሪ ማለት እዩ። ንኹሉ ይኮነን እቲ ፍልጠት ናይቲ ሃይማኖት ዝህቦ። እቶም ፍልይ ኣቢሉ ፍልጠት ናይቲ ሃይማኖታት እቲ ዝህቦም ዝነበሩ ድማኒ ነይሮም ብዙሓት፣ ብዙሓት፣ ብዙሓት ካብኣቶም ጻድቃናት ነቲ በታ ትከኣሎም ሓልዮሞ ነቲ ሃይማኖት እቲ ንኸይቅየር። በቲ ሓደ ሸነኽ ድማኒ ነይሮም ድኹማትን ነይሮም ሰነፋት ነይሮም፣ በቃ ናይታ ጥቕሚ ናቶም ጥራይ ዝሓስቡ ሰባት እቲኣቶም ድማኒ ነቶም ጻድቃናት ኣቢሎሞም፣ ስዒሮሞም። ንስኻ ኣብዛ መገዲ እዚኣ ኢና ንኸይድ ዘለና ኢልካ ንስኻ እቲ ካልኣይ ድሕሪኻ ዝመጽእ ነቶም ሰዓብትኹም ኣብ ሓንቲ መገዲ ቀጥ ኣቢልኩም እንዳመራሕኩሞም ትኸዱ። ግን ሓደ መጽእ ነዚ መስርዕ እዚ ቁሩብ ትለይ፣ ቁሩብ ትለይ ጥውይ የብላ። ጠይብ፣ ቁሩብ ትለይ ጥራይ፣ ቁሩብ ትለይ ሓደ 2-3 ሴንቲሜትር ዝኸውን ጥውይ የብላ። ንገሊኦም ኣይስምዖምን እዩ። ንሕና ቁሩብ ትለይ ዝንብል ናይ ዝበልና ይኸይድ። እቲ ሓደ መጽእ ቁሩብ ይውስኸላ፣ እቲ ሓደ መጽእ ድሕሪ 100 ኣብነት እንታይ ኮይና ኣላ ማለት እዚኣቶም ተጠውዮም ድሕሪ ትኸዱ ኣለዉ። ጥውይ፣ ጥውይ፣ ጥውይ እንዳበለ ድሕሪት። ፈቶም ኣብቲ እዋን እቲ እዚ ነጥቢ እዚ ክቕይርዎ እንከሎ ሓደ ዓብዪ ኩሉ ወዲ ሰብ ዝተባህለሉ ኣይኮነን ዝመጽእ ነይሩ እቲ ለውጢ፣ ኣደምሶን። ግን ሓደ ሰብ ንእሽተይ ነጥቢ ክንዲ እዚኣ ትኸውን፣ ደሓን እዚኣ ጥራይ እትወላ፣ እዚኣ ጥራይ እትወላ ማለት ሲ፣ እታ ቤተ ክርስቲያን ጥራይ እያ ንበይና እቲ ሓቂ ወይ ድማ እቲ መሰል ዘለዋ ንሳ ደቂ ሰብ ትመርሕ። እቲ ጳጳስ ድማ እሱ እዩ እቲ በቃ ፈጻምን ገባርን ሓዳግን ኣብዛ ዓለም ብሽም ናይ ፈጣሪ። ኦኬ፣ እዚኣ እዎ። ሒዞማ ማለት እዩ። እታ ጠቕሚ ናቶም ምንታይ ምስ ምጽአ ዳሕራይ እቶም ንጉሳት ስዒሮሞም ነዞም እንታይ ዝበሃል ነዞም ኣቕሽሽቲ፣ ካብቲ መሰላት ናቶም ቁሩብ ትለይ ከግድሉሎም ወይ ድማ ከሕድግዎም ምስ ጀመሩ፣ ጠይብ፣ እዚኣ ቤተ ክርስቲያን እዚኣ ምእንቲ ክትህሉ፣ ምእንቲ፣ ሙምኪን እዚኣቶም እንታይ ይብሉኻ ማለት እዩ፣ ነቲ ጥቕሚ ናይቲ ሰብ ምእንታን ከነብል ቁሩብ ትለይ ንሕና እንታይ ክንገብር ኣለና? ኣጉድል ክነብሎ ኣለና። እቲ እንታይ ዝበሃል እንታይ ነእቱ ማለት እዩ። ዝኾነ ንጉስ ቤተ ክርስቲያን ዘበለቶ ሓይሊ ዝሃበቶን ስልጣን ዝሃበቶን ንሳ ተኣማመነትሉ እምበኣርከስ ንሱ ድማኒ ብሽም ፈጣሪ ኣብ ዓለም ክምርሕ ኣይነበረትን እዚኣ ኣብቶም ቅድሚኦም ዝነበሩ። ሕጂ ኻላስ እንታይ ኮይነ ማለት እዩ? እታ ቤተ ክርስቲያንን እቲ ስልጣን ወይ ድማ እቲ መራሒ ዘሎ ድሕሪ ቁሩብ ትለይ እቲ መራሒ መጽእ 100 ካብ 100 ነዛ ቤተ ክርስቲያን እዚኣ የልግሳ ንበይኑ ኮይኑ ማለት እዩ። ኣለዉ ካብቶም ኣብ ትሕቲኡ ዘለዉ ፈላጣት ሰባት ብጉቦ ኮይኑ ብምፍርራሕ ኮይኑ ነዚ እቲ ድሌት ናይቲ ንጉስ እቲ ንክፍጽሙ እንታን ነቲ መልእኽቲ ብኢዶም ዘለዉ ጠዋውዮን ነቲ ሕግታት ዝጠዋውይዎ፣ ነታ ነፍሶም ድዮም ከድሕኑ ወይ ድማ ነቲ ጥቕሚ ናቶም ድዮም ብዝኾነ ኮይኑ እንታይ ኮይኑ ማለት እዩ? ቀሰይ እንዳበልና እቲ ሃይማኖት ተቐይሩ ተለዊጡ ተቢሉ። ኣብ እስልምና ኣብቲ ናይ መጨረስታ መልእኽቲ ውሪድዎ ዘሎ ፈጣሪና እዛ ነገር እዚኣ ያዕኒ ኣብ መንጎ ደቂ ሰብ ዓቕሚ ከም ዘይረኽቡላ ገይሩሎም ማለት እዩ። እምበሪ ንሕና ከምቶም ቅድሜና ዘለዉ ኣደምሶን ልክዕ ከምቶም ቅድሜና ዘለዉ ስስዐ ዝነበሮም ስስዐ ኣለና ንሕና ማለት ሲ ኣይሰኣኑን እዮም ሰባት። ጠይብ፣ ግን ደኣ ኸኒ እዚ ዝኣመሰለ መዕገቲ ገይርዎ ማለት እዩ። ፈጣሪ ባዕሉ እዩ ነዚ መልእኽቲ እቲ መጨረስታ ዘሎ ኣውሪድዎ። ጠይብ፣ ንዕኡ ክልወጥን ክቕየርን ሓይሊ ከምዘይወሃቡ ደቂ ሰባት ድማ ገይርዎ ማለት እዩ። ሕጂ እንታይ ይብለና ማለት እዩ ሰይድና ሙሓመድ ሰለላሁ ዐለይሂ ወሰለም፣ ኣደምሶን ኢሉ፣ እቶም ቅድሜና ዝነበሩ ህዝብታት እቶም ዝኸፍኡ ካብቲ ህዝቢ መን እዮም ነይሮም? እቶም ናቶም ዘለዉ መራሕቲ ናይ ሃይማኖት። ጠይብ፣ እቶም መራሕቲ ናይ ሃይማኖት ዝኸፍኡ ጠባያትን ዝኸፍአ እከይ ዝኾነ ስስዐ ዝኣተዎ፣ ናይ ነፍሳዊ፣ ናይ ውልቃዊ ረብሓ ገለመታት ዝሓስብ ጠባያት ዝሓዘ ዘለዎም ሰባት እዮም ነይሮም እቶም መራሕቲ ናይ ሃይማኖት ኣብ ቅድሜና ዝነበሩ። ግን ኣብዛ ናይ መጨረስታ ህዝቢ ወይ ድማ ተኸታተልቲ ወይ ድማ እቶም ምሁራት ብዛዕባ ናይቲ መጨረስታ መልእኽቲ ዝወርድ ግን እሱ እንታይ ገይሩ ማለት እዩ? እዚ ነገር እዚ ብግምጥልሽ እቶም ዝበለፁ ሰባት ጥራይ እዮም ሓላፍነት ናይዚ ንኽስከሙ ዘብሎም ማለት እዩ፣ ዝህቦም። ስለዚ እቶም ከምቲ ዝበለና ሰይድና ሙሓመድ ሰለላሁ ዐለይሂ ወሰለም፣ ነቢና እንታይ ኢሎም ማለት እዮም? ኢሎም መን ዩሪድ ላሁ ብሂ ኸይራን ዩፈቂሁ ፊዲን፣ ኸይር ዝደለየሉ፣ ጠይብ፣ ፅቡቕ ነገር ዝሓለየሉ እቲ ፈጣሪ ኣስተርድኦ ናይ ሃይማኖት ይህቦ ማለት እዩ። ቅድም ቀዳድም እቲ ኣስተርድኦ ናይቲ ሃይማኖት ቅድሚ ምሃቡ ነዚ ሰብ እዚ፣ እዚ ሰብ እዚ ዘርእዮ ጠባያትን ዘብልን ፈሊጥዎ ዘሎ እቲ ፈጣሪ ማለት እዩ። እዚኣቶም ዝኣመሰሉ ፃድቃናትን ቅኑዓትን ዝኣመሰሉ ሰባት እዮም እቶም መራሕቲ። በቲ ረኣእያ ናይ ካልኦት ወይ ድማ በቲ ኣገላልፃ ናይቶም ካልኦት ከምኡ ዝበሃል የብልናን ኣብ እስልምና። ዓለ ፍክራ የብልና ንዓና መራሕቲ ናይ ሃይማኖት። ግን ደኣ ኸኒ በቶም እቶም ካልኦት ዝብሉ እቶም መራሕቲ ናይ ሃይማኖት ኣብ እስልምና ዝርከቡ ናይ ግድን እዞም ሰባት እዚኣቶም እቲ ሓላፍነት ደልይዎ ዘሎ እቲ ፈጣሪ ቀፂሎም ዘካይድዎ ኣብዚ ዓለም እዚ እሳቶም ምስቲ ሓላፍነት እቲ ብቑዕ ዝበቅዕ ዓይነት ናይ ጠባይ ዝሓዙ ክኾኑ ኣለዎም። طيب، بارك الله فيك ሸኽ ኣቡ ሓኒፋ። ስለዚ ኣላህ ስብሓነ ወተዓላ ስኒ ኢና ኣንዘልና ተውራተ ፊሃ ሁደን ወኑራ እዩ ዝብል፣ ነቲ በኒ እስራኤል ዝነበሩ፣ ከምኡ እውን እንጂል እውን ከምኡ ኣውሪድዎ ኣላህ ስብሓነ ወተዓላ ብትኽክል ክግዝኡ፣ እንደገና ከዓ ነቲ ክከላኸልዎ ካብቲ ኮራፕት ከይገብሩ ማለት እዩ። እቲ ማለት ኣማና ተዋሂብዎም ነይሩ ክንብል ንኽእል ማለት እዩ ንዓቶም፣ ወይ ከዓ ሓላፍነት ተዋሂብዎም። ስለዚ እቶም ኣቕሽሽቲ ወይ ከዓ እቶም ናቶም ዓበይቲ እዮም ኣጋግዮሞም ዘለዉ፣ ከምቲ ኣብ ቁርኣን እውን ዝበሎ ማለት እዩ፣ ረበና ኢና ኣጣዕና ሳደተና ወኩበራኣና ፈኣደሉና ሰቢላ ዝበልዎ ማለት እዩ። ስለዚ ባረከላ ፊክ ሸኽ ኣቡ ሓኒፋ። እንሻኣላህ ዳርጋ እታ ሰዓት የላን እሞ ምናልባት ትፍቅደሊ ንእሽተይ ንእሽተይ ናይ መጨረሻ፣ እዋ፣ ሓራይ። እንታይ ኣላትና መስለካ? ኣስላማይ ኣስላማይ ኣይክኸውን እዩ ክሳብ እዘን ነጥቢ እዚኣተን ክልተ ንስኻ ዝበልካየን ዘጽድቐን። እቶም ናይ ቅድሚ ሕጂ ዝነበሩ ነቢያት ኩላቶም ቅኑዓት ከም ምዃኑ ንሕና ንኣምን፣ ጽፉፋት ከም ምዃኑ፣ እቲ ጠባዮም ዝበለጸ ጠባይ ዝሓዙ ከም ዝነበሩ፣ ዝበለጹ ኣብነታትን ከም ዝነበሩ፣ ፍጹማት ከም ዝነበሩ ከም ደቂ ሰብ መጠን፣ እዚኣ እታ ቀዳመይቲ። ኩሉ እስላማይ እዚኣ ዘይኣምነላ፣ የሱስ፣ ሙሴ፣ ኩላቶም እቶም ቅድሚኦም ዝነበሩ ኩላቶም ሲ እዚኣቶም ልኡኻት ናይ ፈጣሪ ከም ዝነበሩን ከምኡ ድማ ጻድቃናትን ዝበለጹ ሰባት ጽፉፋት ከም ዝነበሩ ዘይኣምን ኣስላማይ ኣስላማይ ኣይኮነን። ከምኡ ድማ ብዛዕባ ናይቲ መጻሕፍቲ ናይ ቅድሚ ሕጂ ኣውሪድዎ ዝነበረ እቲ ፈጣሪ ኩሉ ቅኑዕ ዝኾነ መጻሕፍትን ዝበለጸ መጻሕፍትን ዝበለጸ ሓበሬታን ደቂ ሰብ ዝህብ ዝበለጸ ሕግታት ዝሓዘ ከም ዝነበረ ኣብቲ እዋን እቲ ዘይኣምን ኣስላማይ እዚኣ እውን ኣማኒ ኣይኮነን። ስለዚ እዚ ሓቂ እዩ። እዎ፣ ንሕና ብኩሉ ንኣምን ማለት እዩ፣ በቲ ነቢያትን ብመጻሕፍትን። ስለዚ ምናልባት እንሻኣላህ ዝመጽእ ዘለውን ብነዚታት ማለት ብምንጽጻር እቲ ሕግታት እውን እንታይ እዩ ኣባና ዘሎ፣ ከምዚ ኣእምሮ ዝቕበሉ ሕግታት ኣብኣቶም ዘለውን ዘይቅበሎ ዝኾነ ወይ ኣላህ ስብሓነ ወተዓላ ዘፍኮሶ ኣባና እንታይ እዩ ዝብል ምናልባት ነዚታት ብምንጻር ዝመጽእ ዘሎ እንሻኣላህ ክንሪኦ ማለት እዩ። ባረከላ ፊክ ሸኽ ኣቡ ሓኒፋ፣ ብጣዕሚ እንዳመስገንኩኻ የቐንየለይ ይብለካ። ጀዛከላ ኸይረን። ከምኡ እውን ኩላትኩም ተኸታተልቲ ነዚ ትከታተሉ ዘለኹም ብጣዕሚ እንዳመስገና ዝመጽእ ዘሎ ሰሙን ብኻልእ ትሕዝቶ ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራሕመቱላሂ ወበረካቱ።